ሰማዕትና፣ ሰላሙ ላሂ ዓለይኩም ወረሕመቱሁ ወበረካቱሁ። ኣማ ባዕድ፣ ሓዲስ ናህና ሎማዓንቲ ቁፅሪ 40 ብዛዕባ ሰይድና ሙሓመድ ሰለላሁ ዐለይሂ ወሰለም ይምነዩ ነይሮም ክሰግዱ እንከለዉ ቅብላ ናቶም ኣልመስጂድ ኣልሓራም ክኸውን ይምነዩ ነይሮም። ወዱዓ ገብሩ ነይሮም። ንምንታይ ክሰግዱ እንከለዉ ቅብላ ናቶም ናብ ቤት ኣልመቅድስ እዩ ነይሩ። ወቤት ኣልመቅድስ እዚ ቦታ እዚ የሁድን ክስታንን ዝሰግድሉ ዝነበረ ቦታ እዩ። ወሃይማኖታት ካብ ሰማይ ዝወረደ ቦታ እዩ ነይሩ። ፈጀበል ጡር ዋሕይ ወሪዱ ናብ ሙሳ፣ ዋሕይ ዝወረደሉ ቦታ እዩ፣ ናብ ሙሳ ዓለይሂ ሰላም። ወጀበል ኣዘይቱን፣ ጀበል ኣዘይቱን ከዓ ዋሕይ ካብ ሰማይ ዝወረደሉ ቦታ ናብ ሰይድና ዒሳ ዓለይሂ ሰላም እዩ። ፈስለዚ እዚ ቦታ እዚ ቦታ ፈለስጢን ናይ እስላም ቦታ እዩ። ወእስላም ክብል ከለኹ ኩሉ ብረቢ ዝኣምን፣ ሓድነት ናይ ረቢ ዝኣምን፣ የሁዲ ይኹን ክስታናይ ይኹን፣ ኩሎም እዚኣቶም ኣስላም እዮም ዝፅውዑ፣ ንሓደ ረቢ ስብሓነ ወተዓላ ግዝኡ እንተ ደኣ ኮይኖም። ሕጂ እዚኣቶም በቲ እስልምና ናቶም ማለት እዩ፣ ንሰይድና ሙሓመድ ሰለላሁ ዐለይሂ ወሰለም ክስዕቡ እዮም ዝግብኡ ወይ ዝግብኦም፣ ግዴታ ይኾኖም ንሰይድና ሙሓመድ ሰለላሁ ዐለይሂ ወሰለም ክስዕቡ ግብኦም። ንምንታይ? ኣብቲ መፅሓፍ ናቶም ሰይድና ሙሓመድ ሰለላሁ ዐለይሂ ወሰለም ተዘኪሩ ስለ ዘሎ። ግን ንሕና ከም መጠን ኣስላም ኣብ መፅሓፍና ቁርኣን ከሪም ሙሳ ዓለይሂ ሰላም ተዘኪሩ፣ ብኡ ንኣምን። ወዒሳ ዓለይሂ ሰላም ተዘኪሮም፣ ብኦም ንኣምን። ላኪን ንሳቶም ኣብ መፅሓፎም ሙሓመድ ሰለላሁ ዐለይሂ ወሰለም ተፃሒፉ እንከሎ፣ መዓል ኣሰፍ ብኣና ብቁርኣንና ብሰይድና ሙሓመድ ረሱል ናህና ኣይኣምኑን እዮም። ሕጂ እምበኣር ሰይድና ሙሓመድ ሰለላሁ ዐለይሂ ወሰለም እዚ ካሕዲ ስለ ዝተረኸበ ካብኣቶም ደስ ይብሎ ነይሩ ናቱ ቅብላ ፍሉይ ክህልዎ። ምኽንያቱ ብመጀመርያ ልኡኽ ረቢ ብምዃኑ ናብ ቤት ኣልመቅድስ እዩ ዝሰግድ ነይሩ። ክሰግድ እንከሎ ሓታ ኣብ ካዕባ ኣልሙሸረፋ ኣብ መካ እንከለዉ ኣብ መንጎ መካ ኣብ መንጎ ቤት ኣልመቅድስ ካዕባ ኣልሙሸረፋ ገብሩ ነይሮም። ሕጂ ትኽ ኢሎም ንቤት ኣልመቅድስ ገጾም ገይሮም፣ ላኪን ኣብ መንጎኦም ኣብ መንጎ ቤት ኣልመቅድስ ካዕባ ኣልሙሸረፋ ገብሩ ነይሮም። ሕጂ ክንደይ ዓመት እዮም ሰጊዶም ሰይድና ሙሓመድ ሰለላሁ ዐለይሂ ወሰለም ገጾም ናብ ቤት ኣልመቅድስ ክንብል ከለና ዳርጋ 14ን 6 ወርሕን ክኸውን ይኽእል። ምኽንያቱ 13 ዓመት ክሰግዱ እንከለዉ ኣብ መካ ናብ ቤት ኣልመቅድስ እዮም ሰጊዶም። ኣብቲ ከኣ ኣብለካ ኣሎ 16 ወርሒ ወይ 17 ወርሒ። እዚ ዓመትን 5 ወርሕን ማለት እዩ። እቲ ዓመት ንውስኸሉ 14ን 5 ወርሒ ማለት 14 ዓመትን 5 ወርሕን ሰይድና ሙሓመድ ብትጃህ ኣልመስጅድ ኣልኣቅሳ ሰጊዶም። እዚ እንታይ የረድኣካ? ክቡር ሰማዓይ ወክብርቲ ሰማዕቲ፣ ሰማዕቲ ናተይ ማለት እዩ። እዚ የረድኣካ ዓብይ ኣገዳሲ ሒዙ ከም ዘሎ ኣልመስጅድ ኣልኣቅሳ ወክቡር መስጊድ ከም ምዃኑ ኣብ ዓይኒ ረቢ ወብ ዓይኒ ረሱል ሰለላሁ ዐለይሂ ወሰለም። ስለዚ እዚ ቦታ እዚ ናይ ፈለስጢንይን ጥራይ ኣይኮነን፣ ናይ ኩሎም ኣስላም እዩ። እዚ ናይ ፈለስጢንይን ዝብል ዓቢ ጌጋ ይጋገ ኣሎ። ንሕና ኣብ እስልምና ናህና ረቢ ኣስላም ገይሩ ኻቲማና ይውሰዶ፣ ሙእሚኒን ኮይንና ንሙት። እዚ ሰለስተ መሳጊድ ዓበይቲ ዝኾና ንሕና ንመልኽ። እሰን ከኣ ኣልመስጂድ ኣልሓራም፣ ኣልመስጂድ ኣነበዊ ሸሪፍ፣ ኣልመስጂድ ኣልኣቅሳ። ክልተ መሳጊድ ኣብ ኢድ እስላም ኣሎ። ኣልሓምዱሊላህ፣ መስጂድ ኣልሓራም ወልመስጂድ ኣነበዊ ሸሪፍ ረበል ዓለሚን ሓልይዎ። ኣልመስጂድ ኣልኣቅሳ ላኪን ኣብ ኢድ የሁድ እዩ ዘለዉ፣ ኣብ ኢድ ሰሃይና። ወዞም ሰሃይና እዚኣቶም ግፍዐኛታት፣ ያኒ ቀተልቲ ሰብ፣ ቀተልቲ ቆልዑት፣ ቀተልቲ ኣንስቲ፣ ብደይ ሕጋዊ ናይ ዓለም፣ ብደይ ፍትሒ ናይ ዓለም ዝኸዱ ሰባት እዮም። ኢዘን 14 ዓመትን 5 ወርሕን ሰይድና ሙሓመድ ሰለላሁ ዐለይሂ ወሰለም ንበይት ኣልመቅድስ ገጾም ገይሮም ሰጊዶም። ሕጂ ይምነዩ ነይሮም ረቢ ስብሓነሁ ወተዓላ ቅብላ ናቶም ንኽህቦም። ፈረብ ኣልዓለሚን ስብሓነሁ ወተዓላ ትእዛዝ ውሪዱ፣ قد نرى تقلب وجهك في السماء فلنولينك قبلة ترضاها فول وجهك شطر المسجد الحرام وحيثما كنتم فولوا وجوهكم شطره ኢሉ ረቢ ስብሓነሁ ወተዓላ እዚ ኣያት እዚ ኣውሪዱ። ፈሰይድና መሓመድ ሰለላሁ ዐለይሂ ወሰለም ገጾም ናብ ቤት ኣልመቅድስ ዝነበረ ኣንጻሩ ኮይኑ ናብ መስጅድ ኣልሓራም። ሕጂ እቲ ኣብዚ ነገር እዚ ያኒ ሰለስተ ነጥብታት ወይ ኣርባዕተ ነጥብታት ይርከብ። ቀዳማይ ነጥቢ፣ ሰይድና መሓመድ ሰለላሁ ዐለይሂ ወሰለም እዚ ትእዛዝ እዚ ምስ ወረዶም ኣብኣ ከለዉ ሸማል ዝሰግዱ ዝነበሩ ጀኑብ ተቐይሮም። ለኣን ሸማል ቤት ኣልመቅድስ እዩ፣ ጀኑብ ከኣ መካ ኣልሙከረማ እዩ። ኣብኣ ከለዉ ተቐይሮም። ሕጂ ቅብላ ክቕይሩ እንከለዉ እቲ ቅብላ ሲንተር ናብ ካዕባ ኣልሙሸረፋ ዝኸውን ረቢ ስብሓነሁ ወተዓላ ኣልሂምዎም ሲንተር ናብ ቤት ኣልካዕባ ሙባሸረተን ዝኸይድ ትኽ ኢሉ ንየማን ፍንትት ከይበለ ንጸጋም ፍንትት ከይበለ ሎሚ ብሚክሮስኮፕ ገይሮም ብGPS ገይሮም ምስ ዓቀንዎ ስብሓንላህ እቲ መስጊድ ኣነበዊ ሲ ክቕየር ከሎ መዓልቲ ቅብላ ናቱ ትኽ ኢሉ ናብ ቤት ኣልካዕባ። ዋ በቲ እዋን እቲ በዓል ሰይድና መሓመድ ሰለላሁ ዐለይሂ ወሰለም GPS ኣይነበሮምን፣ ሚክሮስኮፕ ኣይነበሮምን፣ ወላ ቦውሰላ ኣይነበሮምን፣ ሚኒኮለ ኣይነበሮምን። መን ነጊርዎም? መሬት ዝኸለቀ ነጊርዎም። መሬት ዝኸለቀ ትኽ ኢልኩም ንኽትሰግዱ በዚ ዓቐን እዚ ጌርኩም ስገዱ ኢልዎም ረብል ዓለሚን። ፈሕጂ እቲ ቅብላታት ናይ ሰሓባ ካልእ መሳጊድ ስለ ዝነበረ በቲ እዋን ናቶም፣ መስጊድ ናይ በኒ ሰሊማ፣ መስጊድ ናይ በኒ ዓብድል ኣሽሃል፣ መስጊድ ናይ በኒ ገለ፣ ናይ በኒ ገለ ገዛውቲ ብዙሓት ስለ ዝነበረ እዚ መሳጊድ እዚ ኣብዚ እዋን እዚ ምስ ረኣይዎ እቲ ቅብላ ናቱ እማ ንየማን ፍንትት ኢሉ ትረኽቦ ወይ ንጸጋም ካብ ካዕባ ኣልሙሸረፋ ሲ ንየማን ወይ ንጸጋም ፍንትት ኢሉ ትረኽቦ። ለኣኑ ብዋሒ ስለ ዘይኮነ። ኣማ መስጊድ ነበዊ ሸሪፍ ብዋሒ ናይ ረብል ዓለሚን ስለ ዝነበረ ትኽ ኢሉ ናብ ቤት ኣልካዕባ። ኢዘን እዚ የረድኣና ኣነ ሰይድና መሓመድ ብሓቂ ልኡኽ ረቢ ከም ምዃኖም ኣጸቢቑ ኢማንና ይተርር ማለት እዩ። قد نرى تقلب وجهك في السماء። እዚ መዓስ ተረኪቡ? ኣብ መዲና ሙነወራ ምስ መፁ ሰይድና መሓመድ ዓመትን 5 ወርሕን ሰጊዶም። 16 شهرا أو 17 شهرا ኢሉ ኣልበራእ ብን ዓዝብ። ወኣወል ሰላ ክሰግዱላ እንከለዉ መዓልቲ ኣሰሓባ ዓስሪ ሰጊዶም ናብ ኣልመስጅድ ኣልሓራም። ሕጂ ገሊኦም ሰሓባ እንታይ እዮም ዝገብሩ ነይሮም? ክሰግዱ እንከለዉ ምስ ሰይድና መሓመድ ዓለይሂ ሰላቱ ወሰላም ሰጊዶም ኣብ ገዛውቶም ከይዶም ከኣኒ ንሰቦም፣ ንቤተሰቦም፣ ንሕብረተሰቦም ኣብ መስጊዶም የስግዱ ነይሮም። ሕጂ ወዲኦም ሰላት ምስ ሰይድና መሓመድ ምስ ከዱ ተራእይዎም እቶም ቤተሰቦም ንቤተ ልመቅደስ ክሰግዱ ሰላት ኣልዓስር ሪኦሞም። ሕጂ እንዳሰገዱ እንከለዉ ኢሎም ኢሉ እዚ ሰገደ ምስ ሰይድና መሓመድ፣ أشهد بالله أني رأيت رسول الله صلى الله عليه وسلم يصلي إلى بيت الحرام። ኣብኣ ከለዉ ብዘረባ እዚ ምስ ሰምዑ ኣነሲ ይምስክር ብሓቂ ብዓይነይ ዝረኣኽዎ ወብተግባረይ ዝሰራሕክዎ ምስ ሰይድና መሓመድ ሰላት ኣልዓስር ናብ ኣልመስጅድ ኣልሓራም ኢና ሰጊድና። ኣብኣ ከለዉ እንዳሰገዱ እንከለዉ ቅብላ ናቶም ተቐይሩ። ኢማሞም ንድሕሪት ተመሊሱ፣ እቶም ንድሕሪት ዝነበሩ ንቅድሚት ኮይኖም፣ ተቐያይሮም ኣብኣ ከለዉ ቤተል ሓራም ሰጊዶም ማለት እዩ። ኣብዚ እንታይ የረድኣና? እቲ ትእዛዝ ናይ ረቢ ስብሓነ ወተዓላ ቀልጢፎም ሰሓባ ብምፍጻሞም ኣይድንጉዩን እዮም ነይሮም። ካብ ረቢ ድዩ? እወ፣ መርሓባ ኢሎም ይቕበሉ። ብዙሕ ኣይካትዑን፣ ብዙሕ ኣይሽገሩን። ሓደ ሰብ ካብኣቶም እንተ ደኣ ከምዚኣ ተረኺቡ እዩ እንድሕር ኢሎም ይኣምንዎ እዮም ነይሮም። እስከ ክነረጋግጽ፣ እስከ ከምዚ ክንብል፣ እስከ ታዋኢ እዚ ኣይብሉን እዮም ነይሮም። ኩሎም ሰሓባ ዑዱል፣ ዑዱል ማለት ኣይሕስቡን እዮም፣ ብሓንጎሎም ድማ ኣይዛረቡን እዮም። ስለዚ ረቢ ስብሓነ ወተዓላ ይሪኦም ስለ ዘሎ፣ እቲ ፍርሒ ረቢ ኣብ ልቦም ስለ ዘሕደረሎም፣ ቃል ናይ ረቢ ገለ ከይወርድ ብኣንጻር ናቶም ስለ ዝፈርሑ፣ ኩሉ ሻዕ እቲ ልቦም፣ እቲ ኣፎም ጽሩይ ጽፉፍ እዩ ነይሩ። እዚ ሳልሳይ ነጥቢ። ኢዘን እቲ ትእዛዝ ናይ ረቢ ምስ ወረደ ኣብኣ ከለዉ ቅይር ኢሎም። እዚ ኣበይ ናይ ቦታ ተረኺቡ ኢልና ክንሓትት ከለና፣ ኣብ መስጊድ ቁባእ ድዩ ወላ መስጊድ በኒ ሰሊማ? ኣብ መስጊድ ቁባእ ሰላት ኣልፈጅር እዩ ኣርኪብዎም ይበሃል። ኣብ መስጊድ በኒ ሰሊማ ድማ፣ እዚ ሕጂ መስጊድ ቅብለተይን ዝበሃል፣ ሰላት ኣልዓስር ኣርኪብዎም ይበሃል። ዓላ ኩል ሓል፣ ኣብቲ ይኹን ኣብቲ ይኹን፣ እቲ ዘድሊ እኒ ሰሓባ ርድዋኑላሂ ዓለይሂም ትእዛዝ ናይ ረቢ ቀልጢፎም ብምፍጻሞም ንዓና ዓቢ ትምህርቲ ኮነና። ረቢ ይብል ብዛዕባኦም ኣብ ክቡር ቁርኣኑ፣ وما كان قول المؤمنين إذا دعوا إلى الله ورسوله ليحكم بينهم إلا أن يقولوا سمعنا وأطعنا. الله، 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 رضي الله عنهم وأرضاهم. መበል ራብዓይ ነጥቢ፣ ኣብዚ ዛንታ እዚ፣ ገለ ገለ ሰባት እንታይ ኢሎም? ቂብላሲ ተቐይሩ። ጠብዓን የሁድ ደስ ኣይበሎምን። ወኾርዮም የሁድ ዝነበሩ ኣብ መዲና ሙነወራ ምስ ሰይድና መሓመድ ዝቕመጡ ዝነበሩ፣ እዚ ትእዛዝ እዚ ምስ ወረደ፣ ካብቲ ንሳቶም ዝኣምኑሉ መስጊድ ናብ ደይኣምኑሉ መስጊድ ምስ ተቐየረ ደስ ኣይበሎምን። ላ ንሶም ወላ ክስታኖም። ሕጂ ሰይድና መሓመድ ሰለላሁ ዐለይሂ ወሰለም፣ እዚ ትእዛዝ እዚ ናይ ረቢ ከም ምዃኑ ኣረጋጊጾም፣ ገለ ገለ ሰባት ካብቶም ሙእሚኒን እንታይ ኢሎም? እቶም ቅድሚ ሕጂ ዝሞቱ ኸ እንታይ ክኸውን እዩ? ሰላት ናቶም ቅቡል ድዩሲ ወላ ቅቡል ኣይኮነን? ቅቡል ድዩ ወላ ቅቡል ኣይኮነን ኢሎም ተዛሪቦም። ሕጂ ረበል ዓለሚን ነቶም የሁድ መሊሱሎም፣ سيقول السفهاء من الناس ما ولاهم عن قبلتهم التي كانوا عليها. ረበል ዓለሚን መሊሱሎም፣ قل لله المشرق والمغرب يهدي من يشاء إلى صراط مستقيم. ረቢ ስብሓነ ወተዓላ ድላዩ የውርድ፣ ወመሽርቅን ያኒ መግርብን ኩሉ ናይ ረቢ እዩ ስብሓነ ወተዓላ። ሰሜን፣ ደቡብ፣ ምዕራብ፣ ምብራቕ ኩሉ ናይ ረቢ እዩ ስብሓነ ወተዓላ። ያኒ ረበል ዓለሚን እውን ኣረጋጊጹ እዩ ኢሉ፣ وأينما تولوا فثم وجه الله. ቅብላ እንድሕር ጠፊእካ ንየማን ድዩ ንጸጋም፣ ኣብቲ ሓቂ ኮይኑ ዝስምዓካ ብስሚላህ ኢልካ ኣላሁ ኣክበር ኢልካ ስገድ። ኣላሁ ኣክበር ኢልካ ስገድ። ኣንጻር ናይ ቅብላ ተኾይኑ ሰላተክ ሰሒሓ። ኣንጻር ናይ ቅብላ እንድሕር ተጋጊኻ ሰጊድካ ሰላተክ ሰሒሓ። ንምንታይ? ብዝኾነ ሸነኽ ረቢ ስብሓነ ወተዓላ ሙሉክ ናቱ ከም ምዃኑ ኣረጋጊጹ እዩ። ሕጂ እዚኣቶም ሲ ዝሰገዱ ሲ ቅድሚ ዓመትን 5 ወርሕን ሲ እንታይ ይኹኑ? ረበል ዓለሚን መሊሱ ኢሉ፣ وما كان الله ليضيع إيمانكم إن الله بالناس لرءوف رحيم. إيمانكم يعني صلاتكم. ኣነ ወዲ ሰብ ብድድ ኢሉ ክሰግድ ከሎ ሙእምን ስለ ዝኾነ እዩ። ደይኣምን ኣይሰግድን እዩ። لذلك ገሊኦም መስኡሊን ምስ ተሓተቱ፣ ኣብ ኤርትራ ክንደይ እዩ ቁጽርኹም ምስ በልዎም፣ ኢሎም እቶም ክስታን፣ ምስቶም ደይሰግዱ ንሕና ንበዝሕ። ማዕናቱ ደይሰግድ ሰብ ኣስላማይ ኣይኮነን፣ ወይ እስልምንኡ ብጣዕሚ ኣብ ዓብዪ ሽግር ኣሎ ማለት እዩ። ለኣኑ ኢማን እዩ። ዝሰግድ ሰብ ይኣምን፣ ዝኣምን ሰብ ይሰግድ። إنما يعمر مساجد الله من آمن بالله واليوم الآخر وأقام الصلاة وآتى الزكاة ولم يخش إلا الله. ደይኣምን ብረብል ዓለሚን ላ ይምክን ዓራቱ ገዲፉ ንግሆ ጸልማት እንከሎ ንመስጊድ ክኸይድ። لذلك ረብል ዓለሚን ኣብዚ ኢሉ፣ وما كان الله ليضيع إيمانكم إن الله بالناس لرءوف رحيم. ኢዘን እቲ ካብዚ ንጥቀመሉ ሕጂ እንታይ እዩ? ኣወለን፣ ኩሉ ሻዕ ኣብ ዝኾነ ግዜ ሱፋሃ ኣይትስእንን ኢኻ። ሕጂ ብዚ غዛ ዝተረኸበ፣ ሕቡራት ዓበይቲ ዑለማ፣ ፈላጣት ናይ እስልምና ኣብ غዛ ኣብ ፈለስጢን ዝግበር ዘሎ ጂሃድ ፊ ሰቢልላህ ኢሎም ፈትዋ ኣውፂኦም። ገሊኦም እዚ ኣንጻር ናይዚ ፈትዋ እዚ ኣውፂኦም። ኣንጻር ናይዚ ፈትዋ እዚ ጂሃድ ኣይኮነን፣ ንሕና ውዕል ኣለና ምስ በዓል ኬምፕ ዴቪድ ውዕል ተጻሓፈ ኣሎ፣ ነዚ ውዕል እዚ ክነፍርስ ኣይንኽእልን ኢና። እምበኣር፣ እዞም ኩሎም ቆልዑት ዝሞቱ ዘለዉ፣ እዞም ኩለን ኣንስቲ ዝሞታ ዘለዋ፣ ነቲ ውዕል ዝተጻሓፈ ኣየፍርሶን ማለት እዩ። ወላ ቆልዓ ይሙት፣ ወላ ሰበይቲ ይሙት፣ ወላ ሕማቕ ይግበሩ፣ እዚ ውዕል እዚ ክሳዕ የውም ኣልቅያማ ኣሎ ማለት እዩ። ከመይ ገይሩ ዝኸውን ይኽእል? لذلك እዚኣቶም ሕጂ፣ እቲ ቀደም ቃል ናቶም፣ እቶም ዑለማ ብሒሶም ቃል ናቶም ምስ ኣምፅኡ እንታይ ፈትዋ ናቶም ረኺቦም ኣንጻር ናይዚ ፈትዋ እዚ ዝዛረቡ ዘለዉ ኢሎም። እንተ ደኣ ሰሃይና ነዚ ውዕል እዚ ብምቕታል ዓበይቲ፣ ብምቕታል ንኣሽቱ፣ ብምቕታል ኣንስቲ፣ ብግፍዕኛታት እንተ ደኣ ሰሪሖም ነዚ ውዕል እዚ ኣፍሪሶም ኣለዉ ማለቶም ኢሎም። ሎሚ ካብ መንግስታት እዮም ፈሪሖም ወላ እንታይ እዮም ኮይኖም ናይ ሱፋሃእ ዘረባ ተዛሪቦም። ከምቲ ረቢ ዝበሎ፣ سيقول السفهاء من الناس ما ولاهم عن قبلتهم التي كانوا عليها። ሎሚ ኸዓ ንህለካ ኣንጻር ናይዞም ኩሎም ሕቡራት ዑለማ ናይ ሙሉእ ዓለም፣ እንታይ እዮም ዝብልዎም? ኢትሓድ ዑለማ ኣልሙስሊሚን ፈትዋ ኣውፂኦም ከለዉ፣ እዚ ዓለም እዚ ኣንፃር ናይዚ ፈትዋ እዚ ሂቡ። ከመይ ገይሩ ሕጂ እዚ ዓለም ክቕበሎ ክእል? ንስኻስ ኣንታ ዓለም ፈላጥ ተባሃልካ፣ ኣንጻርካ ኣሜሪካ፣ ፈላጣት ናይ ኣሜሪካ ከይዶም፣ ኣንጻርካ ፈላጣት ናይ ኣልማንያ ከይዶም፣ ኣንጻርካ ፈላጣት ናይ ኤውሮፓ ኩሉ ንበሎ፣ ኩሎም እቶም ፍትሐኛታት ለባማት ናይ ዓለም ኣንጻር ናይዚ ኮይኖም፣ ንኔትንያሆ ንስኻ ግፍዐኛ ኢኻ ኢሎሞ። ያው ከማን ሚክሮሶፍት እዚ ኩሉ ሕማቕ ትገብሮ ዝነበረት ፍልጠት ኣይነበረናን። እዛ ቆልዓ እዚኣ እብትሃል ትበሃል ወፂኣ ኣብ ማእከል ጉባኤ፣ ፌስታ እንዳገበሩ እንከለዉ መፂኣ ኢላቶም፣ ንስኻትኩም ግፍዐኛታት ኢኹም፣ በቲ ኮምፒውተር፣ ሳይንስ ኮምፒውተር ትህብዎ ዘለኹም ንዓለም፣ በቲ ንስኻትኩም ናይ ተኣሽሙ ስራሓት ትሰርሕዎ ዘለኹም ንቆልዓ ሰበይቲ ትቐትሉ ኣለኹም። ንስኻትኩም ድጋፍ ግፍዐኛታት ደም ተብሰስኩም ሰባት ኢኹም ኢላ፣ ከመይ ደኣ ምሰለ ስራሕ ዝነበራ ኣውፂኦማ ካብ ስራሓ። ኩሉ እቲ ሚድያ ዝነበረ ሒሳባት ናታ ከንሲሎሞ፣ ካብ ስራሓ ኣባሪሮማ፣ ዋ ንስኺ ሓንቲ ተኣሽሙ ኢኺ ኢሎም ፀሪፎማ ሓቂ ስለ ተዛረበት። ያው ንሳቶም ረሲዖም ነቲ ርዝቂ ናይ ረቢ ስብሓን ወተዓላ ከም ምዃኑ። እቲ ዘሕዝነካ ድማ እቲ ቀንዲ ሓላፋይ ናይዚ ነገር እዚ ዝሰርሕ እስላማይ ሙስጠፋ ሱለይማን ይበሃል። ንሱ እዩ እዚ ስራሕ እዚ ዝሰርሖ ነይሩ። እዚ ሕጂ ዝበሃል፣ الذكاء الاصطناعي ዝበሃል ቻት ጂቢቲ፣ ከም ቻት ጂቢቲ ዝብልዎ ዘለዉ፣ والذكاء الاصطناعي ንሱ እዩ ሓላፊ ናቱ። ኣስላማይ ኮለኻሲ ሓላፊ ናትካ ከምዚ ክትገብር ኣበይ ኣሎ እቲ እስልምና ናትካ? ማዚ መስጊድ እዚ መስጊድ ናትካ እንድዩ። ኣልመስጂድ ኣልኣቅሳ ናትካ እዩ። ኣልመስጂድ ኣልሓራም ናትካ እዩ። ኣልመስጂድ ነበዊ ሸሪፍ ናትካ እዩ። ከመይ ጌርካ ምስዚኣቶም የሁድ ወሰሃይና ኢድካ ብሓንሳእ ጌርካሲ ነዞም ኣሕዋትካ ክትቀትልሲ ጽባሕ ንግሆ፣ ንረቢ ስብሓን ወተዓላ እንታይ ክትብሎ ኢኻ? ሞት ኣይተርፈካን እዩ። ዓቢኻ ንኢስካ ክትመውት ኢኻ። ብሽመይን ብሽም ኩሉ እስላማይ ነዛ ብቲሃል ትበሃል ቆልዓ፣ ሰላምታይ የብጽሓላ ወንረቢ ስብሓን ወተዓላ ድውዓ ንገብረላ። ንሳን እታ ብጽትናታ እውን፣ እንታይ እያ ትበሃል እታ ህንዳዊ? ንሳ እውን በዓልቲ ህንድ፣ ካብ ህንዲ እያ እውን ንሳ ጽቡቕ እውን ተዛሪባ። ሙንከር ኢላቶም ነዞም ዓበይቲ መራሕቲ ናይ ማይክሮሶፍት ኮምፒውተር ናይ ዓለም ሒዞም ዘለዉ ሙንከር ኢላቶም። ከመይ ጌርኩም ምስ ሰሃይና ትኾኑ ንስኻትኩም ኢሎም፣ እስኻትኩም ጸላእቲ። እምበኣር ሕጂ ኣነ ኣብ ምንታይ እየ ክበጽሕ ደልየ? እዚ ፈላጥ ዓለም ተባህለሲ ምስ ሰሃይና ይኸውን ኣሎ ማለት እዩ፣ ኣንጻር ናይ እስልምና። እዚኣ ሰብ እዚኣ ብቲሃል ኣይተማሃረትን ሸሪዓ፣ ቁርኣን ኣይቀረኣትን። ምናልባት ሓደ ክልተ ቁርኣን ቀሪኣ ትኸውን መስገዲ፣ ላኪን ከምቲ ንስኻ ዝቐራእካ ዘንብብካ ኣይኮንካን። ስለዚ እዚ እዩ ዘሕዝነካ። ከም በዓል እዚኣቶም ድማ ረብል ዓለሚን ቁርኣን ኣይገደፎምን። ሰየቁሉ ሱፈሃኡ ሚነ ናሲ ማ ወላሁም ዓን ቂብለትሂም ለቲ ካኑ ዓለይሃ። በዓል ሕጂ እዚ ድማ እዚ ጂሃድ ኣይኮነን። እዚ ዝገብርዎ ዘለዉ ፈለስጢንይን ሲ ካብ ኣየማኸሩናን። እንታይ ኢኻ ንስኻ ንዓኻ ደማኸሩኻ? ወንምንታይ ከ የማኸሩኻ? ንሳቶም ይመቱ ይቕተሉ እንድዮም ዘለዉ። ካባኻ ፍቓድ ክሓቱ ደይከውን ዘረባ። ሓደ ሰራቒ ኣብ ገዛኻ መጺኡ ክሰርቀካ እንድሕር ደልዩ፣ ንሰበይትኻ ክቐትላ እየ፣ ደቅኻ ክቐትላ እየ፣ ስኻ ተማኽር ጎረባብትኻ፣ ጽናሕ ከማኽር እሞ ጎረባብተይ፣ ትቐትሎም ዲኻ ኣይትቐትሎምን፣ ክቃወም ድየ ኣይቃወምን፣ ሲሌኽሲ ከማኽሮም እሞ ድሕሪ ከምዚ ዝብል ሰብ እንታይ ትብሎ? ጽሉል ኢኻ ትብሎ። ጽሉል። ኣብ ገዛኻ መጺኡ ንዓኻ ቀትለካ ዝደሊ፣ ንሰበይትኻን ደቅኻ ጽናሕ ኣይትቕተለኒ፣ ከማኽር እየ፣ ንጎረቤተይ እሞ ብድሕሪኡ ክቃወመካ ድየ ወላ ኣይቃወመካን ኣማኺረ። እዚ ዝበሃል ወላ ኣብኡ ከለኻ ኢኻ፣ ክትቃወም ክትቃተል ኢኻ። ንዓይ ምስ ቀተልካ እምበኣር ንሰበይተይ ንደቀይ ቀተል ክትብሎ ኢኻ። እዚ እዩ ዝኾነ ለባም ዝገብሮ። ወዚ ኢኻ ኣብ ሸሪዓ ዘሎ። እቲ ሸሪዓ ኣብ ክልተ ይምቀል ናይ ጂሃድ። ጅሃድ ደፍዕ ዝበሃል ኣሎ፣ እዚ ፍቓድ ኣየድልዮን እዩ። ወጅሃድ ጠለብ እዚ እዩ ፍቓድን ምኽርን ሹራን ዘድሊ። ኣማ ማእከል ዓድኻ እንከለኻ፣ ጸላኢ እንዳጎበጠካ፣ ፍልስጥንይን ካብ 48 ክሳዕ ሎሚ ኣይደቀሱን። ለይትን ቀትርን ዝሕረዱ፣ ለይትን ቀትርን ዝሞቱ፣ ለይትን ቀትርን ቤት ማእሰርቲ ዝኣስሩ፣ ኣብ ቤት ማእሰርቲ ዝኣትዉ፣ እምበኣር ንሳቶም ኣብ ዓብይ በላ እዮም ዘለዉ። ኢዘን ሰየቁሉ ሱፈሃኡ ምን ናስ ማ ወላሁም ዓን ቅብለትህም ለቲ ካኑ ዓለይሃ ቁል ሊላሂ ልመሽሪቅ ወልመግሪብ የህዲ መን የሻኡ ኢላ ስራጢን ሙስተቂም። ስለዚ እዚ እቲ ሓዲስ ናህና ነይሩ ይብሉ الإمام البخاري ኣብ ሻሻ ትርእይዎ ኢኹም። قال الإمام البخاري رحمه الله تعالى: كتاب الإيمان، باب الصلاة من الإيمان. قال حدثنا عمرو بن خالد، ها؟ قال حدثنا عمرو بن خالد قال حدثنا زهير قال حدثنا أبو إسحاق عن البراء أن النبي صلى الله عليه وسلم كان أول ما قدم المدينة نزل على أجداده أو قال أخواله من الأنصار، وأنه صلى الله عليه وسلم قبل بيت المقدس، وأنه صلى قبل بيت المقدس 16 شهرا أو 17 شهرا، وكان يعجبه أن تكون قبلته قبل البيت، وأنه صلى أول صلاة صلاها صلاة العصر، وصلى معه قوم، فخرج رجل ممن صلى معه فمر على أهل مسجد وهم راكعون، فقال: أشهد بالله لقد صليت مع رسول الله صلى الله عليه وسلم قبل مكة، قد فداروا كما هم قبل البيت، وكانت اليهود قد أعجبهم إذ كان يصلي قبل بيت المقدس وأهل الكتاب، فلما ولى وجهه قبل البيت أنكروا ذلك. قال زهير: حدثنا أبو إسحاق عن البراء في حديثه هذا أنه مات على القبلة قبل أن تحول رجال وقتلوا، فلم ندر ما نقول فيهم، فأنزل الله تعالى: وما كان الله ليضيع إيمانكم. እዚ እዩ ክቡራት ሰማዕትና ሓዲስ ናህና ንሎማዓንቲ። መሰኻኸሪ ናይዚ ሓዲስ እዚ ብዛዕባ ሓዲስ ካብ ዓብዱላህ ብን ዓባስ ከምኡ እውን ዓብዱላህ ብን ዑመር፣ ኩሎም እዚኣቶም መሰኻኸሪ ነዚ ሓዲስ ዘረጋግፁ ዘኪሮም። ወሰይድና ሙሓመድ ሰለላሁ ዐለይሂ ወኣሊሂ ወሰለም ርጉፅ እዩ ብቅድም ቤተል መቅድስ ይሰግዱ ነይሮም፣ ዳሕራይ ናብ ቤተል ካዕባ ሰጊዶም። እዚ ዛንታ እዚ ተረኺቡ ንብለኩም። ፈረቢ ስብሓነ ወተዓላ ይቀበለና ወይቀበለልኩም። ወእዚ መስጊድ ናህና ቤተል መስጊድ ኣቅሳ ረቢ ይምለሶ ኢልና ዱዓ ንግበር። ዓለ ፊክራ ሰላሐዲን ኣዩቢ ክዋጋእ እንከሎ መዓልቲ ንቤተል መቅድስ 5000 ወተሃደር ነይሮም ካብ ኣፍሪቅያ ሒዝዎም ዝኸደ። 5000 ወተሃደር፣ ወተሕዲደን ካብ መንጥቀት ኣልሓበሻ ኢልካ፣ ካብ ኢትዮጵያን ኤርትራን እዚ ብሓበሻ ዝፅዋዕ ዝነበረ 5000 ወተሃደር ከይዶም ንቤተል መቅድስ ምስ ሰላሐዲን ተሳቲፎም ንብለኩም። ረቢ ስብሓነ ወተዓላ እዚ መስጊድ እዚ ኣብ ኢድና ይምለሶ። እዞም ሰሃይና እዚኣቶም ከዓ ረቢ የጥፍኣዮም እንዳበልኩ ዘረባ ይዓጹ። سبحانك اللهم ربنا وبحمدك، وتبارك اسمك وتعالى جدك ولا إله غيرك. اللهم اقسم لنا من خشيتك ما تحول بيننا وبين معصيتك، ومن طاعتك ما تبلغنا جنتك، ومن اليقين ما تهون به علينا مصائب الدنيا. وصلى الله وسلم وبارك على نبينا محمد. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين. على نهج الرسول لنا مسير، وعند الله للساعي مصير. شغلنا عن طريقك يا حبيبي.